بسم الله وكفى، والصلاة والسلام على عباده الذين اصطفى، الذين يبلغون رسالة الله ويخشونه ولا يخشون أحدا إلا الله، وبعد. السلام عليكم ورحمة الله وبركاته። ኣሕዋትን ኣሓትን ኣብ ተከታተልቲ ፕሮግራም ሎመዓልቲ እውን ቀሪብና መፂናኩም ኣለና። ብሩህ ግልፂ ትብል፣ ከምቲ ቀፃሊ ዝለመድናዮ እንሻኣላህ ንቀፃሊ ከዓ ክኸውን ኩሉ ሰብ ከዓ እንሻኣላህ በዓል ሙሉእ ተስፋ እየ። ኩሉ ሰብ ከዓ ክመሃር ካብዚ ትምህርቲ ንገብሮ ዘለና ኩሉ ብመርትዖም ብጭብጥ ስለ ዝኾነ ንኩሉ ሰብ ጠቃሚ ከዓ ከም ምዃኑ የረጋግፅ እየ ማለት እዩ እንሻኣላህ። ባረከላሁ ፊኩም። ኦኬ። መደብና ሎም መዓልቲ ከዓ ሒዝናዮ ዘለና ልክዕ እቲ መፅሓፍ ቅዱስ ድብሎ ወቲ ሰብ ድብሎ ኩሉ ፈላሊና እንዳ ኣቀራረብና ኩሉ ክነርእዮም ሒዝናዮ ዘለና ሎም መዓልቲ እንሻኣላህ መደብ እንታይ እዩ እቲ ምስክር እቲኦም ምስ የሱስ ዝነበሩ ኣብቲ እዋን እቲ እንታይ እዮም ይምስክሩ ነይሮም ወይ ብምንታይ ይኣምኑሉ ነይሮም፣ ንየሱስ ከ ብምንታይ ኣረኣእያ ይርእይዎ ነይሮም ዝብል ሒዝና ኢና ቀሪብና ዘለና ሎም መዓልቲ። ኩሉ ብመርትዖ እንዳመፅአ ኩሉ ሰብ እንዳረኣዮ እንሻኣላህ ብክሳይ ክመፅእ እዩ ማለት እዩ። ኩሉ ግልፅ ክኸውን እዩ ማለት እዩ። ባረከላሁ ፊኩም። ኦኬ። ጠይብ። ሎም መዓልቲ ኩሉ ከዓ ይሕዋት ከምቲ ትርእይዎ ዘለኹም ልክዕ እቲ ንሕና ነምፅኦ ካብ መፅሓፍ ቅዱስ ብመርትዖም ብጭብጥ ኩሉ ሰብ እንዳረኣዮ ብክልተ ዓይኖም እንዳረኣይዎ ልክዕ ከምኡ እዩ ክኸውን። ቅድሚ ሰብ ከዓ ክኸውን ከምቲ ልክዕ ብቀዳማይ ኣምፂእናዮ ዝነበርና። إذا احتجنا إلى أن نثبت معين ዝኾነ ነገር ንኣብነት ሕጂ ኣብዚ ነገር እዚ ከምዚ እዚ እዩ ነይሩ ክትብል እንተኸይንካ እንታይ ክህልወካ ኣለዎ? ናይ ግድን መርትዖ ክህልወካ ኣለዎ ወይ ካብ መስረጃ ኮይኑ ዝቐርብ ነገር ክህልወካ ኣለዎ። እዚ ኩሉ እንታይ ነቲ ሰብ እቲ ነገር ትህቦም ዘለኻ ንስ ክተረድኦም እዚ እዎ እዚ እዩ ኢልካ ክተቕርበሎም እንተኸይንካ ናይ ግድን መርትዖ ክህልወካ ኣለዎ። ነዚ መርትዖ እዚ ከዓ፣ ሶሪ፣ ነዚ መርትዖ እዚ ከዓ ስብሓንላህ ንየሱስ ንኣብነት ኣይሁድ ናቶም ርእይቶ ኣለዎም ብዛዕባ የሱስ፣ ኣስላም ናቶም ርእይቶም ኣለዎ ብዛዕባ የሱስ፣ ክርስትያን ከዓ ናቶም ርእይቶ ኣለዎም ብዛዕባ የሱስ። ኣብ ውሽጢ ውሽጢ ክርስትና ከዓ ካቶሊክ ናቶም ኣለዎም። የማድድ እዩ ኣየማድድን እዩ እንታይ እዮም ዝብሉ? ኦርቶዶክስ ናቶም ኣለዎም። ኦኬ፣ ቤንቴኮስታን ናቶም ኣለዎም። ማንም ሰብ ናቱ ብዛዕባ የሱስ ናቱ ርእይቶ ኣለዎ። ሶ እዚ የሱስ ነፍሲ ወከፍ ሰብ ናቱ ርእይቶ ካብ ዘለዎ እንታይ እዮም እስከ ንሕና ብመን ኢና ምስክር ክንወስድ? ብቀዳማይ ኣብቲ ሓለፈ ተኣምር ናይ የሱስ ኣቐሪብና ከለና ብዙሕ ሰብ እዩ ተማሂሩ ኣልሓምዱልላ። እቲኣ ዝዓበየት ከዓ ኩሉ ሰብ ጠጠው ዘበለቶ ዝነበረት ዝረኣኽዋ እቲኣ ምስክር ናይ ጴጥሮስ ምስ ኣምፃእና እንታይ ኢሉ ብዛዕባ ቤተ እስራኤል 38,000 ዝኸውን ኣኪቡ ኩሎም ክምዕዶም እንከሎ ብዓረብ موعظة الجبل እያ ትበሃል፣ ምኽሪ ኣብ ጋቦ ደሃባ እያ ትበሃል። ንሳ ክገብር እንከሎ ስብሓንላህ ኩሉ ሰብ ምስ ነገሮም ብዛዕባ ጴጥሮስ ምስ ነገሮም ኩሉ ነገር ተረዲእና እዩ፣ ኩሉ ሰብ ከዓ ፈሊጥዎ እዩ። ሕጂ ብዛዕባ ክሳይ ክንርኢ እንተ ኸይና ብዛዕባ የሱስ ክንዛረብ እንተ ኸይና ናይ መን ኢና ምስክር ክንወስድ? ስብሓንላህ الذين أفضل ممن عاصروه بأعينهم እቲኦም ብክልተ ዓይኑ ዝረኣይዎ ንየሱስ ንዖም ኢና ክንወስድ። فالشهود هم خير دليل እቲኦም እሶም ዝምስክሩ ባዕሎም ብክልተ ነፍሶም እሶም ዝበለፀ ምስክር ናቶም እሱ እዩ። وحدث وآخر ما نستشهد به شهادة آراء المسيح እቲኦም ብክልተ ዓይኖም ዝረኣይዎ ንየሱስ ብኦም ክንምስክር ኢና። እቲኦም ህዝቢ ምስ የሱስ ዝነበሩ ብክልተ ዓይኖም ዝረኣይዎ ወቲኦም ሃዋርያት ናይቲኦም ሃዋርያት እውን ክንወስድ ኢና። ሶ እዚኦም ሰባት እዚኦም ኩሎም ኣቕሪብና ብመርትዖ ጌርና ካብቲ መፅሓፍ ቅዱስ ዝብሎ ሎመዓልቲ ንግደፎ። ናይ ቀሺ ኣይኮናን ክንጥቀም፣ ናይ እድሪስ ኣይኮናን ክንጥቀም፣ ናይ ማንም ኣይኮናን። ልክዕ እቲኦም ምስ የሱስ ዝነበሩ። هذا إن كان النصارى يصدقون ኣሕዋተይ ክርስትያን እንተ ኣሚንኩም መርትዖ ብጭብጥ ብቅድመኹም እንዲ ክኸውን ግን እቲ ንሕና ነምፅኦ ኩሉ ብመርትዖ እዩ እንተ ኣሚንኩሞም። كتابهم يثقون بأقواله፣ እቲ ኣብቲ ውሽጢ መጽሓፍ ዘሎ ከኣ እንተ ኣሚንኩሞ ማለት እዩ። لأنه ካብ መጽሓፍ እዩ ክመጽእ። إذا كنتم تثقون بالذي وارد في كتابكم፣ ኣብቲ መጽሓፍ ቅዱስ ዘሎ ትኣምኑ እንተ ኾይንኩም። إن شهادة الشهود في الكتاب المقدس كلها متصلة متكررة፣ ኩሉ እቲ ምስክር ካብ ውሽጢ መጽሓፍ ቅዱስ ዘምጽኦ ከኣ ዝተደጋገመ እዩ። ኩሉ ሰብ፣ መብዛሕትኡ ሰብ ግን ስብሓንላህ ኣይፈልጦን እዩ። ስለምንታይ? لأنه እቲ ነገር ተጠዋውዩ ስለ ዝመጽእ። እቲ ነገር ተጠዋውዩ ስለ ዝመጽእ። ስብሓንላህ። ንኣብነት ሕጂ ንሕና ንወስዶ ኩሎም እቲኦም ህዝቢ ዝብልዎ የሱስ ሰብ ምኻኑ፣ ኦኬ፣ ነቢ ጥራይ ምኻኑ፣ إنسان፣ ስብሓንላህ፣ ነቢ፣ ካብዚ ንሓሊፍካ ሓንቲ ነገር የለን። ስብሓንላህ፣ ባዕሉ ከማን ዝመስከሮ ኩሉ ነገራት። ولم يقل واحد ولا لمرة واحدة يسوع هو الله። ማንም የሱስ ኣነ ሓንቲ ቃል ኣነ ኣምላኽ እየ ዝበላ የላን ኣብ መጽሓፍ ቅዱስ። የላን። ህዝቢ ዝበልዎ ከኣ እስኻ ኣምላኽ ኢኻ ዝበልዎ የለን። ናይ ቶማስ ክተምጽኣለይ ኢኻ። ኦ ጎይታይ ጎይታይ ዝበሎ፣ ጎይታይ ጎይታይ ምስ በለ ማይ ከንጠብጥብ ምስ ረኣዮ ቶማስ እንታይ እዩ ተገሪሙ። Oh my God ኢኻ ትብል ብሩኽ ሓወይ፣ ክብርቲ ሓፍተይ። ዝኾነ ነገር ዝገርመኪ ነገር እንተ ርኢኺ oh my God ኢኺ ትብሊ። እዚ ናይ ምግራም እዩ። እሱ ከኣ ቶማስ ከኣ ይፈልጥ እዩ ሓደ ኣምላኽ ምዃኑ። لأنه እንታይ ካብ ብሉይ ክዳን ተማሂሩ፣ ብሓድሽ ክዳን ተማሂሩ ትሕቲ የሱስ እዩ ዘሎ። ሕጂ ስብሓንላህ፣ ሓንቲ ቃል ኣነ ኣምላኽ እየ ዝበላ እሱ የላን ዝመሃራ፣ ሃዋርያት ዝበልዎ የለን። ولم نرى شهادة واحدة في الكتاب المقدس يقول المسيح هو الله። ሓንቲ ቃል ካብ መጽሓፍ ቅዱስ ከኣ የሱስ ኣምላኽ እዩ ትብል ኣይረኸብናን። ካብ ደይ የላ እዚኣ ነገር እዚኣ ከኣ ናይ ግድን ኩሉ ክንርእዮ ኣብቲ ምዕራፋት ክንኣቱ ኢና። فرأى فما فيها رأي الجموع። ቀዳማይ ብናይቲ ህዝቢ፣ جموع ክብል ከለኹ يعني جميع رأي الجموع الغفير፣ ኩሉ እቲ ህዝቢ ኣብኡ ዝነበሩ እንታይ ነይሩ ምስክር ብዛዕባ የሱስ እንታይ ኢሎም? ብምንታይ ኢና ክንጅምር? ብዛዕባ ናይ ህዝቢ ጌርና ኢና ክንጅምር። ኦኬ። فهو رأي الجموع الغفير من الناس يقولون أن المسيح نبي كما في إنجيل። ካብ ልክዕ ኣብቲ መጽሓፍ ቅዱስ ዘሎ፣ ኣብ ወንጌል ሉቃስ ዘሎ ልክዕ ከነምጽኦ ኢና። እንታይ ኢሎም እቶም ህዝቢ ኩሎም ኣብኡ ዝነበሩ ንየሱስ ምስ ረኣዩ እንታይ ኢሎሞ? እቲ መጽሓፍ ባዕሉ ከተዓርቀና እድሪስ ካብ ድብሎ መጽሓፍ ቅዱስ ይፍረደና። ቃል ቀታሊ እዩ። ኣብ ርእስኻ ይትወከል እድሪስ፣ እድሪስ ኩን ማንም ሰብ ይኹን ኣብ ርእስኻ፣ ኣብ ቃል ቀታሊ ስለ ዝኾነ ኣብ ርእስኻ ይትወከል፣ መጽሓፍ ቅዱስ ይፍረደና። ቁጽሪ 1፣ رقم 1፣ እንታይ ኢሎም እቶም ህዝቢ ክንርኢ ኢና ሕጂ እቲ መጽሓፍ ቅዱስ ብመሰረት መጽሓፍ ቅዱስ ጌርና። رقم 1። ኦኬ፣ ሕጂ እቲ መጽሓፍ ቅድምና ዘሎ ንሱ ካብ ዘተዓርቀና ኣልሓምዱሊላህ። لم تظهر رقم 1። طيب፣ ኦኬ፣ መጺኣትና፣ መጺኣ ኣላ። ተማም። ጠይብ፣ እንታይ ኢሎም ሕጂ እዚኦም ህዝቢ እዚ ነገር እዚ ምስ ረኣዩ? ኦኬ፣ فلما رأوا፣ እንታይ ኢሎም? فأخذ الجموع خوفا ومجدوا الله። እቲ ህዝቢ ኩሉ ስብሓንላህ፣ فأخذ الجموع خوفا ومجدوا الله። ንመን ኣመስጊኖም የሕዋት? ومجدوا الله قائلين قد قام فينا نبي عظيم። ህዝቢ ኩሎም እዚ ተኣምር ክገብር ምስ ረኣዩ፣ ኩሉ ነገራት ምስ ረኣዩ፣ ንየሱስ ምስ ረኣዩ፣ ንመን ኣመስጊኖም? ንሓደ ረብል ዓለሚን ኣብ ሰማይ ዘሎ ኣላህ ስብሓነ ወተዓላ። فأخذ الجموع خوفا ومجدوا الله قائلين قد قام فينا نبي عظيم። ንሕና ኢና ንብሎ፣ of course፣ أولي العزم من الرسل ክንብል እንከለና፣ ዓዚም ነቢ ዝበሃል ዘሎ የሱስ ኣብ እስልምና ኣለና። من أولي العزم من الرسل، قد قام فينا نبي عظيم وفقد الله شعبه። ስብሓንላህ፣ እዚ እዩ። እንታይ ኢሎም? ተኣምር ኣምላኽ መጺኡና ካብ ሰማይ፣ ክብሩ ገዲፉ ኣምላኽ ኣብ ሰማይ ኣብ መሬት ጠበሽ ኢሉ መጺኡና ኢሎም? እና ከምኡ ይበሉን። ስብሓንላህ፣ قد قام فينا نبي عظيم። فأخذ الجموع خوفا ومجدوا الله قائلين قد قام فينا نبي عظيم። እዚ እዩ፣ ስብሓንላህ። እዚ መን እዩ? الجموع፣ እቲ ህዝቢ ኩሎም እዮም ዝብልዎ ዘለዉ እዚ ነገር እዚ። ህዝቢ ብምሉእ፣ ኣሕዋት፣ ቀሊል ነገር ኣይኮነን። ምስክር ናይቲኦም ምስ የሱስ ዝነበሩ ንዕኡ ክሳይ ጌርና ብሓሳብና ንከይድ ንኺድ። ካልእ እውን ሕጂ ولم يقل مرة واحدة ولم يقل፣ ስብሓንላህ፣ ኣምላኽ ተሲኡ ዶ ኢሎም እቲኦም ህዝቢ እዚኦም? ኣምላኽ ሰማይን መሬትን ገዲፉ መጺኡና ዶ ኢሎም? ኖ። ኣምላኽ ተሲኡና ዶ መገና ኢሎም? ኖ። እንታይ ኢሎም? ነቢ፣ ብርቱዕ ነቢ ተሲኡ ኣብ ማንገና ይብሉ ኣለዉ ኣሕዋት። ኣበይ ክበጽሕ እዚ? እቲ ቃል ኣምላኽሲ ኣበይ እዩ ክበጽሕ? ولم يقل ስብሓን قد قام فينا الله። ኣምላኽ ዶ ወዱ ልኢኹ ኢሎም እቶም ህዝቢ? ኣምላኽ ስላሴ ኮይኑ ብየሱስ ተገሊጹና ዶ ኢሎም? ተኣምር ምስ ገበረ ረኣይዎ እንታይ ኢሎም? ነቢ ብርቱዕ ተሲኡና። أولي العزم من الرسل ክንብል ከለና ልክዕ ከምዚ እዩ ዝብሎ ቴክስታይ ከማን። ሃዚ ስብሓንላህ ኣሕዋተይ፣ እዚኣ ምስክር እዚኣ ኸኣ والله ولم يقل፣ سبحان الله، وهذه الشهادة لا يستطيع أفضل قضاة العالم أن يتجاهلها። ኣሕዋት፣ ኢሮባ ኣለኹም መብዛሕትኹም፣ ኣብ ኣሜሪካ ኣለኹም፣ ኣብ ኣውስትራልያ ኣለኹም፣ ኣብ ዝተፈላለየ ሃገራት ኣለኹም። ሓደ ንፕሮሰስ ክገብር እንተኮይኑ ንስድርኡ ወይ ንሓዉ ወይ ንሓፍቱ፣ ኣሕዋት፣ እቲ ነገር ቅቡል እንተዘይኮነ ኣይቅበልዎን እዮም። ዝኾነ ነገር ያኒ ከምዚ ተናቁዳት ወይ ከዓ ክሳይ ዘለዎ እንተኮይኑ፣ ዘይርዳእ ነገር እንተኮይኑ ወይ ከዓ ሕሶት ገለ እንተለዎ ኣይቅበልዎን እዮም። እዚ ላዕለ ኣብ ምዕቡላት ሃገራት ዘለና እዚ ናይ ኢንተርቪው ገይሮም ገለ ነገር ኩሉ ነገር ገይሮም እዚኦም ህዝቢ እዚኦም እዚ እንተዓሪድካሎም እዚ እንተምፂእካሎም እዚ ህዝቢ ዝብልዎ ዘለዉ ኣብኡ እንተምፂእካሎም እንታይ እዮም ክብሉ? ኖ ኖ ኖ፣ እቲኦም ህዝቢስ ምስ የሱስ ዝነበሩስ ሓሰውቲ እዮም ድዮም ክብሉ? ኖ ኖ፣ እቲ ዘሎ ዘሎ እዩ ኣሕዋት። ንሕና ካብቲኦም ህዝቢ ምስኡ ዝነበሩ ንበልፅ ኢና። እቲኦም ህዝቢ ምስኡ ዝነበሩ ሳይሞን ክህበካ እየ፣ ሳይሞን ክህበካ እየ፣ ማይክ ክህበካ እየ፣ ክትድውለለይ ኢኻ፣ ፀገም የሎን። ኣብ መጠረሻ ክትድውል ኢኻ እንሻኣላህ፣ ፀገም የሎን። ኦኬ፣ ስብሓንላህ። وهذا ማንም ሰብ እዚ ክክሕዶ ዘይክእል ነገር እዩ። إن أراد تحكمه في قضية ألوهية المسيح፣ ኣምላኽነት ናይ የሱስ ክተብል እንተ ኾይንካ ማንም ሰብ እዚ ነገር እዚ ዝክሕዶ ሰብ የለን። إن هذه شهادة جاءت بعد فعل يسوع المعجزات፣ የሱስ ተኣምር ምስ ገበረ እዩ መፅያ እዚኣ ምስክር እዚኣ። من أكبر المعجزات وهي إحياء الموتى። እዚኣ ተኣምር እዚኣ መዓስ እያ መፅያ? ተኣምር ዓብዪ ምስ ገበረ የሱስ ካብ ሞት ምስ ተሰስኤ እንታይ ኢሎም? ዓብዪ ነቢ ተሲኡና። ሽዑ ደኣ ኣሕዋት ክንድዚ ተኣምር ክገብሩ እንከሎ ኣምላኽ ተሲኡና፣ ኣምላኽ ኣብ የሱስ ተገሊፁና ዶ ይብሉ ነይሮም? ስለምንታይ ከምኡ ዶ ይብሉ ነይሮም? እቲ ሰም ዝብልዎ ዘሎ ኣበይ ኮንኩ ተብፅሕዎ? እቲ ቃል ኣምላኽ ኢና ንቅበሎ ዘለና ኣበይ ኢና ክነብፅሖ? ኣበይ ክኸውን እዚ? طيب، هذه شهادة جاءت بعد እዚ ተኣምር ምስ ገበረ ኮይና እንታይ ኢሉ ድሓር ከዓ ابن المرأة الأرملية፣ እቲኣ ሰበይቲ ወሊዳ ድሓር ከዓ ተመርዕያ ወሊዳ ወዳ መይትዋ ዝነበረት ንዓኣ ምስ ወዳ ምስ ተሰኣለ وهو وحدها في المدينة፣ እሳ በይና ካብ ከተማ እያ ነይራ። ከምዚ ወንጌል ክሳይ ዝበሎ ማለት እዩ። እቲኣ ሰበይቲ ከማን ክንሪኣ ኢና እንታይ እያ ትብል ብዛዕባኡ፣ ልክዕ እንታይ እያ ትብል። يحكي الإنجيل፣ ወንጌል ዝነግረና وتلك المرأة التي أخبرها يسوع፣ የሱስ ነጊርዋ ብዛዕባ እንታይ ነጊርዋ? ብዛዕባ መጻኢ ነጊርዋ፣ ተመሪዕያ ከም ዝነበረት ነጊርዋ፣ ካብ ሓሙሽተ ሰብኣይ ተመርዒኺ ነርኪ፣ ድሓር ከዓ ተፋቲሕኪ፣ ሕጂ ሰብኣይ የብልክን ኢሉ ይነግራ ኣሎ ኣብ ህይወታ ዘሎ። እዚ ኸ እንታይ እዩ? ተኣምር ነቢ ስለ ዝኾነ። إن الله سبحان الله፣ ኣምላኽ الله سبحانه وتعالى من الأنبياء غيب ይህቦም፣ ይነግሮም፣ ነገራት ይነግሮም። النبي محمد صلى الله عليه وسلم الآن مسك الراية عبد الله بن رواحة ይብሎ ነይሩ። الآن مسك سيف الله المسلول ይብሎ ነይሩ። ኣብ መካ እንከሎ ኣብ መዲና ዝፍፀም ነገር ይርኢ ነይሩ። ብምንታይ እዩ እዚ? رب العالمين يطلعهم፣ የርእዮም። ነዚኣ ከዓ የሱስ ነዚኣ ሰበይቲ እንታይ ይብላ ኣሎ? ተመርዒኺ ነርኪ፣ ካብ ሓሙሽተ ተመርዒኺ፣ ተፋቲሕኪ ካብኦም፣ ሕጂ ካ ሰብኣይ የብልክን ኢሉ ይነግራ ኣሎ ብመጻኢ። ኣበይ ኣሎ እዚ? ኣብ ወንጌል ዮሃንስ ምዕራፍ 4:19፣ في رقم 2፣ رقم 2 ቁፅሪ 2 ትመጻኩም እያ። እንታይ ኢልዋ? ስብሓንላህ። قالت፣ እዚ ኩሉ ነገር ምስ ነገራ እዚኣ ሰበይቲ እዚኣ እንታይ ኢላ ትመሊሳትሉ እሳ? ኣብ ወንጌል እወ رقم 2 እንታይ ኢላ መሊሳትሉ እቲኣ ሰበይቲ? ስብሓንላህ። ኣብ ወንጌል ዮሃንስ ምዕራፍ 4 ፍቕዲ 19፣ ተመርዒኺ ነርኪ እስኺ፣ ከምዚ ጌርኪ ነርኪ ኣለኹ። ኣብ 18 ክተንብቦ ትኽእሉ ኢኹም። ኣነ ሕፅር ሕፅር ኣቢለ ኣምፂኣልኩም ኣለኹ። እቲ ፖይንት ጥምር እቲ ሂስትሪ ኣብኡ ኣሎ። ስብሓንላህ፣ እዚ ኩሉ ምስ ነገራ፣ ተኣምር ምስ ነገራ ምዃንካ ይረኣየኒ ኣሎ። قالت المرأة السامرية፣ ስብሓንላህ፣ المرأة يا سيدي أرى إنك نبي። ተኣምር ነጊርዋ። ኣምላኽ ኢኻ ትብሎ ኣላ፣ ኣካል ናይ ኣምላኽ ኢኻ በዚ ተኣምር ትገብሮ ዘለኻ ኢላቶ። ኖ፣ أرى إنك نبي፣ ነቢ ምዃንካ ይረኣየኒ ኣሎ። ግሉፅ እዩ ኣሕዋት፣ እዚ ነገር እዚስ ግሉፅ እዩ። ማንም ሰብ ክክሕዶ ዘይክእል ነገር እዩ እዚ። لأنه ነቢ ምዃንካ ይረኣየኒ ኣሎ ትብሎ ኣላ እምበር ኣነስ ኣካል ናይ ኣምላኽ ኢኻ ወይ ከዓ ወዲ ኣምላኽ ኮንካ ወይ ከዓ ኣምላኽ ክብሪ ገዲፉስ ኣባኻ ተገሊፁ ከምኢታት ትብሎ የላን። Exactly ነቢ ምዃንካ ይረኣየኒ ኣሎ ትብሎ ኣላ። እዚ ከዓ ርዱእ እዩ ንክርዳእ ዝደሊ ሰብ። እዚ ነገር እዚ ማንም ዘድሊ ነገር የብሉን፣ ርዱእ እዩ ማለት እዩ። Sorry, sorry. So أرى إنك نبي፣ ነቢ ምዃንካ ይረኣየኒ ኣሎ ኢላቶ። ቃል ብቃላ ነቢ ምዃንካ ይረኣየኒ ኣሎ ኢላቶ። So ነቢ ምዃኑ ስለ ዝተረኣያ፣ ተኣምር ስለ ዝገበረ ነቢ ምዃንካ ኢላቶ። ስለምንታይ ኣምላኽ ዘይትብሎ? ስለምንታይ ኣምላኽ ዘይበላቶ? ኣምላኽ ስለ ዘይኮነ። لأنه ንሳ ትፈልጥ እያ። ቤት እስራኤል ከዓ ኩሎም ምሁራት እዮም ኣሕዋት። ከምዚ ሉቃ ጠቢብ ዝነበሮ፣ ኩሎም ምሁራት እዮም፣ ኩሎም ምሁራት እዮም። فقالت المرأة أرى إنك نبي፣ እዚኣ ሰበይቲ ነቢ ምዃንካ ይረኣየኒ ኣሎ ኢላቶ። እንታይ ኢላቶ? እስኻ ኣምላኽ ምዃንካ ይረኣየኒ ኣሎ ዶ ኢላቶ? ተኣምር ምስ ነገራ እና ኣይከውን ኣይትብሎን እያ ከዓ። ስለምንታይ? لأنه ነቢ ምዃንካ ስለ ዝበለቶ፣ ነቢ ስለ ዝኾነ። ተኣምር ክገብር እንከሎ እዋ ኣምላኽ ኢኻ ዝምበለቶ ነይራ። ኣይከውን እዩ። So ፈሊጥና ኣለና። ولم تقل أرى إنك الله፣ ኣምላኽ ኢኻ ይበለቶን ገለ ይበለቶን። ثم شهادة أخرى الجموع، شهادة مجموعة من البشر። ካልእ ሳልሳይ እንታይ ከምፃልኩም እዩ? ህዝቢ ብዙሕ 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 ብሓንቲ ግዜ ከተማ ብምልእታ፣ የሩሳሌም ብምልእታ፣ እዎ የሩሳሌም ብምልእታ ክትምስክር። ከተማ ብምልእታ። فشهادة مجموعة من البشر واحدة مدينة بأكملها تشهد بأن يسوع نبي وليس إله أبدا، وهذا من عند دخوله أورشليم። የሩሳሌም ክኣትው እንከሎ የሩሳሌም ክኣትው እንከሎ ስብሓንላህ እሱ እንታይ ኢላቶ? ህዝቢ ኩላ ተቐቢላቶ። ምስ ተቐበለቶ እንታይ ኢሎም ኩሎም እቲኦም ህዝቢ? ስብሓንላህ፣ فهذا مما لا يستطيع إنكاره عاقل። ማንም ሰብ እዚ ክክሕዶ ኣይክእልን እዩ። ስለምንታይ? መፅሓፍ ቅዱስ ስለ ዘሎ። ህዝቢ ኩሎም እንታይ ኢላቶም? ኣብ ወንጌል ማቴዎስ ምዕራፍ 21 ፍቕዲ 11፣ እንሻላ ከምፅኣልኩም እዩ፣ رقم 3 ቁፅሪ 3። ህዝቢ ኩሎም እንታይ ኢሎሞ? ከተማ ብምልእታ፣ ከተማ ብምልእታ ምስ ረኣይዎ፣ የሱስ እንዳኣተው ምስ ረኣዮ፣ ተኣምር ገይሩ ኩሉ ነገራት ምስ ገበረ፣ ህዝቢ ከተማ ብምልእታ መስኪራትሉ። እስከ እቲኣ ከተማ እንታይ ኢላ ክንሰምዖም? ኣምላኽ ዶ ኢሎም? ኣምላኽ መፂኡና ዶ ኢሎም? ወይ ከ እንታይ ኢሎም? ወዲ ኣምላኽ ዶ ኢሎም? ኣካል ናይ ኣምላኽ ዶ ኢሎም? ኦኬ፣ ኦኬ። ኣብ ማቴዎስ 21:11፣ فقالت الجموع፣ እቲ ህዝቢ እዚ ምስ ረኣይዎ እንታይ ኢሎም? فقالت الجموع هذا يسوع النبي። እዚ የሱስ እቲ ነቢ። እሞ ስለምንታይ ኣምላኽ ዶ ይብልዎ ነይሮም? ስለምንታይ ወዲ ኣምላኽ ዶ ይብልዎ ነይሮም? ኣብ ማቴዎስ ኣብ ገለ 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 ዘሎ ኩሉ ክንመፆ ኢና፣ ፀገም የለን። ስለምንታይ ኣምላኽ ዶ ይብልዎ ነይሮም? ኣምላኽ ስለ ዘይኮነ ኣሕዋት፣ ደይናቱ ዶ ክህብዎ? ስብሓንላህ። فقال الجموع هذا يسوع النبي الذي من ناصرة الجليل። እቲ ካብ ናዝሬት ዝተስአ ነቢ የሱስ እዩ እዚ ይብሉ ኣለዉ። ርዱእ እዩ ኣሕዋተይ፣ መፅሓፍ ቅዱስ ዝብሎ ኣበይ ክተብፅሖ? ኣበይ ክበፅሕ? እዚ ወሲድካ ንኣቦይ ቀሺ ሕተቶ። እዚ ህዝቢ ነቢ እንዳበልዎ ኣነ ከመይ ገይረ ኣምላኽ ይብሎ ኣለኹ ኢልካ ክትሓትት ምሉእ ናፅነት ክህልወካ ኣለዎ። ምሉእ ናፅነት ክህልወካ ኣለዎ። ክህልወካ ኣለዎ። ሶ እንታይ ሕጂ እዚ ናይዚ ህዝቢ ርኢናዮ፣ ህዝቢ ኩሎም እንታይ እዮም ከም ዝመስከሩ ርኢናዮም። እንታይ ኢና ክንርኢ ካሊእ ከ? እቶም ፈሪሳውያን ከ ብምንታይ ይኣምኑ ነይሮም ንየሱስ? ብምንታይ ይኣምንሉ ነይሮም? ኣምላኽ ዶ? ወዲ ኣምላኽ ዶ? ኣካል ናይ ኣምላኽ ዶ? ኣካል ናይ ስላሴ ዶ? ክንሓቶም እቶም ፈሪሳውያን። رقم 4። وقول الفريسي في إنجيل لوقا፣ ኣብ ሉቃስ ምዕራፍ 7 ፍቕዲ 39 ከምፅኣልኩም እየ። قول الفريسي في إنجيل لوقا كان يشك أساسا في كون يسوع نبي። እዚኦም ፈሪሳውያን እዚኦም ነቲኣ ሰበይቲ ክሳይ ገብራ እንከሎ እዚ ሰብኣይ እዚ ምፈላጣ ነይሩ፣ ነቢ እንተ ዝኸውን እዚ ምፈላጣ ነይሩ ገለ ክብለና እዩ። ግን ኣብኡ ከይበፃሕና ኣብ ንብወቱ ከማኒ ይጠራጠሩ ነይሮም፣ ይትረፍካ ኣምላኽ ክህብዎ። ጎይታ እስራኤል ኢሎም ሙሴ ሻማ ኤሎሂም እስራኤል እንዳበሉ ሙሴ ዝመሃሮም ህዝቢ ኩሎም ፍሉጣት ይፈልጡ እዮም ነይሮም። ግን እንታይ ኢሎም ኣብ ምንታይ ይጠራጠሩ ነይሮም? ኣብ ንብወቱ ይጠራጠሩ ነይሮም። ይትረፍ ከዓ ኣምላኽ ክህብዎ፣ ኣብ ደረጃ ናይ ኣምላኽ ከይብፅሕዎ ዘይኮነስ ኣብ ንብወቱ ከማን ይጠራጠሩ ነይሮም። ስብሓንላህ። كون المسيح ولم يكن يصدق أن هذا بالك ስብሓን ኩሎም እንታይ ኢሎም? الناس يقولون إنه الله وليس مجرد نبي، فيا ترى سيكون። እንታይ ክኸውን እቲ ሓሳብ? ንኣብነት እቲ ፍሪሲ ዝብሎ እንታይ ርኢና? فلما رأى الفريسي الذي دعاه ذلك، سبحان الله، فلما رأى الفريسي الذي دعاه ذلك تكلم في نفسه قائلا: لو كان هذا نبيا لعلم من هذه المرأة التي تلمسه. እዚ ብሓቂ ነቢ ነይሩ እንተዝኸውን እዚኣ ሰበይቱ ትትንክፎ ዘላ እንታይ ምዃና ምፈለጣን፣ ሓጢኣተኛ ድያ ወላ ሓጢኣተኛ ኣይኮነትን ምፈለጣ ነይሩ ይብል ኣሎ። ኣበይ ዶ ይጠራጠሩ? ኣምላኽ ዶ ይብሎ? ደረጃ ናይ ኣምላኽ ኣብ ሓሳቦም ኣይነበረን። ስላሴ ዝመሃረ ነቢ የለን። ኣምላኽ ኣብ ከምዚ ክግለጽ እዩ፣ ኣብ ከምዚ ክመጽእ እዩ የለን። እዚ ሓሳባት እዚ ኣቦና ኣብርሃም ኣይመሃረን። ማንም ነቢ ኣይመሃረን ብዛዕባ እዚ ኣምላኽ ክኸውን እዩ፣ ኣምላኽ ክመጽእ እዩ፣ ክዋረድ እዩ፣ ኣይሁድ ክቐትልዎ እዮም። ከምዚታት ሓሳብ የለን ኣሕዋተይ። ወላሂ ብልበይ እየ ዝብለኩም ዘለኹ፣ እንታይ ዘሎ እዩ? ኣበይ ክተብጽሖ? እቲ ሓቂ ሓቂ እዩ። እዚ ፍሪሳዊ ኣብ ነቢ ናቱ ነቢ ነይሩ እንተዝኸውን ከማን ይብል ኣሎ። ደረጃ ናይ ነቢ ከማን ኣብኡ ይጠራጠረሉ ኣሎ። ይትረፍካ ኣምላኽ ክብሎ። እስራኤል ካብ ስጋብ ሎም መዓልቲ እዚኦም ኣይሁድ ከማን ሓደ ኣምላኽ ከም ዘሎ እዮም ዝፈልጡ። فلما رأى الفريسي الذي دعاه ذلك تكلم في نفسه قال قائلا: لو كان هذا نبيا لعلم من هذه المرأة التي تلمسه. سبحان الله. وما هي إنها خاطئة. እቲኣ ሰበይቲ ኸዓ እዚኣ ሂስትሪ ናታ ኩላትኩም ትፈልጥዎ ኢኹም። ኣብ ሉቃስ ተንቢብኩም ማርያም መግደላዊት ክሳይ ሓጢኣት ክትገብር እንከላ ንኣብነት፣ ሓጢኣት ጌራ መፂኣ ብንብዓታ ጌራ ክሳይ እግሩ ክትደርዘሉ እንከላ፣ ብፀግራ ጌራ ከምዚ ክሳይ ክትገብረሉ እንከላ፣ መሳጅ ክትገብረሉ እንከላ፣ ሽዑኡ እቲ ፍሪሳዊ፣ ኩላትኩም እቲ ፊልም ዳይረኣየ የብልኩምን። ኣትሊስት መፅሓፍ ቅዱስ እንተ ደየንበብካ እቲ ፊልም ርኢኻ ኢኻ። እቲ ፊልም ናይ የሱስ ዝብልዎ ዘለዉ ሎመዓልቲ ኣብኡ እንተ ርኢኻዮ ትደርዘሉ ነይራ። ሕጂ እቲ ፍሪሳዊ መፂኡ እዚ ነቢ ነይሩ እንተዝኸውን ምፈላጣ ነይሩ፣ እዚኣ ሰበይቲ ሓጢኣተኛ ድያ ወላ ኣይኮነትን ይብል ኣሎ። እዋ ኣብ ምንታይ ይጠራጠር ኣሎ? እሞ ኣምላኽ ምዃኑ ፈሊጡስ እንደገና ከዓ ነቢ ነይሩ እንተዝኸውን ይብል ኣሎ። ኣምላኽ ዶ ይዓቢ ወላ ነቢ ኣሕዋተይ? ቀሊል ነገር ኣይኮነን። ናይ ግድን ናይ ግድን ናቱ ናቱ ክወስድ ኣለዎ እቲ ነገር። ሶ እስኻ ካብቲ ፍሪሳዊ ትፈልጥ? ኖ ኖ። ካብ ፈሪሳዊ ትፈልጥን ኢኻ። ግን እዚ ናይ ማቴዎስ ዝጸሓፈ ስጋብ ሎምዓልቲ ይፍለጥ ነይሩ። ኣብ ማቴዎስ 9:9 መን ጽሒፍዎ እንታይ ኢልካ ክትግረም ኢኻ። ሰባት ስለ ዝጸሓፍዎ ከም ድላዮም የእትውሉ ኣለዉ፣ ከም ድላዮም ከኣ ይገብሩ ኣለዉ። እዚ እቲ ጸገም ዘሎ፣ እዚ እቲ ጸገም ዘሎ። سبحان الله. ولم يقل أبدا لو كان هذا إله حقا، ولم يقل لو كان الله. እዚ ኣምላኽ ነይሩ ወይ ኣካል ናይ ኣምላኽ ነይሩ ይብል የለን። بل أقصى ما كان يصل إليه العقل. እቲ ዓቕል፣ እቲ ርእሲ ናቱ ዝበጽሖ ነገር ንዑ ይዛረብ ኣሎ፣ ንዑ ይዛረብ ኣሎ። ኣይትረስዑ፣ ጳውሎስ ከኣ ካብቲኦም ፈሪሳውያን ክሳይ መሸማዓት ወሲዱ እዩ ኩሉ ዝትመሃር ዝነበረ። እቲኦም ፈሪሳውያን ከኣ መንግስቲ ናይ ሙሴ ሒዞም ይጓዓዙ ዝነበሩ እዮም። ብሉይ ኪዳን ጽቡቅ ገይሮም ዘጽንዑ ሰባት እዮም። بل أقصى ما كان يصل إليه عقله، الشاهد هو أنه لو كان هذا نبي لعلم من هذه المرأة، كان يشك في نبوته. ኣብ ንብወት ናቱ ይጠራጠር ነይሩ። እዚ እዩ ኣምላኽ ከ ከመይ? ብጣዕሚ ዝገርመኒ እንታይ ኣሎ ካልእ ትመስለኩም? እዚኣ ናይ እግዚኣብሄር፣ እግዚኣብሄር፣ ኣሕዋትና ክርስትያን፣ እቲ ህዝቢ ባዕሉ እንተነቂሑ ክነቅሕ እዩ። والله العظيم ኣነ ሓንቲ እንታይ ገሪማትኒ፣ እዚኣ ሄር ትብል ዘላስ መምህር ማለት እያ፣ መምህር ማለት እያ እምበር ሄር ትብል ዘላ እግዚኣብሄር ኣይኮነትን ኢሎምኒ። ስለምንታይ እዚኣ ክጠውይዋ ጥራይ? እሞ ከ ሄር ኣይኮነን፣ መምህር ኣይኮነን የሱስ? ኣብ ምንታይ ደረጃ ኣውፅኢትካ ርኤ? ኣምላኽ ኣይኮነን ትብል ዘላ ኣይኮነትን ክትብል እስካ ነዚኣ ክትዕርስ እቲ ኣፍሪስካ ኣብ ዝተሓተ ደረጃ ኣውዲቕካዮ ንየሱስ። ሄር ኣይትበሉኒ እንታይ ኢሉስ እሱ ኣምላኽ ኣይትበሉኒ ይብል የለን፣ ለኣኑ መምህር ኣይትበሉኒ ይብል ኣሎ ኢሉ። መምህር ኣይኮነን ድዩ? ኣምላኽ ኣይኮነን ክትብል ክተብለናስ እንተ ምንታይ ወዲቕካ? سبحان الله፣ መምህር ኣይኮነን ድብል ሓሳብ ኣብ ወዲቕካ። እዚኣ ሄር መምህር እንተ ኸይና እሱ መምህር ኣይኮነን? ዝተሓተ ደረጃ ትህቦ ኣለኻን ከማን ርኤ። سبحان الله። ንቀጽል። ثم شهادة من التلاميذ الأفضل። ዝዓበየ ካብቲኦም ሃዋርያት ናቱ እስከ ክንወስድ ካሊእ ከ? እቲኦም ሃዋርያት ምስኡ ዝነበሩ። እዎ፣ ከምዚ ስቃይ ናበይ ወሪዱ ዘሎ፣ ኣብ ፈተና ከይትኣትዉ ተስኡ፣ ጸልዩ ይብሎም ነይሩ የሱስ። ለይቲ መዓልቲ ምስኡ ይገዓዙ ነይሮም። በርናባ ኢልካ፣ በጥሮስ ኢልካ፣ ማቴዎስ ኢልካ፣ ኩሎም እቶም ሃዋርያት ምስ የሱስ ይገዓዙ ነይሮም ለይትን መዓልትን። ስቃይ ክወርዶ እንከሎ ምስኡ ስቃይ ይገብሩ፣ ስቃዩ የመሓላልፍዎ ነይሮም። ኩሎም ምስኡ ነይሮም። ንዖም ዶ ክንሓትት እዮም ሃዋርያት? እወ፣ ነቲኦም ሃዋርያት ንሕተት እድሪስ። ናይቲኦም ሃዋርያት ሃበና። ናይ ፈሪሳውያን ናይ ገለ ናይ ገለ ተሓዋዊሱና ምስቲ ናይ ህዝቢ። ናይቲኦም ሃዋርያት ሃበና። ሃዋርያት እስከ ናይ ሃዋርያት እሞ ናይ መን ክንወስድ? ካብቲኦም ሃዋርያት። እዋ፣ ካብቲኦም ሃዋርያት ናይ መን ክንወስድ? እወ፣ ናይ ጴጥሮስ ሃበና። ለኣኑ ንጴጥሮስ እንታይ ኢልዎ የሱስ? ኣብ መሬት ዝኣሰርካዮ ንስኻ ኣብ ሰማይ እውን ይእሰር እዩ። ሓላል ኣብ ሰማይ ዝገበርካዮ ኣብ መሬት እውን ሓላል ይገብሩ ኢልዎ። ጴጥሮስ ከኣ ዝዓበየ ካብቶም ሃዋርያት ስለ ዝኾነ ናይ ጴጥሮስ ሃበና። ኦኬ። ቁጽሪ 5፣ رقم 5፣ ኣብ ግብሪ ሃዋርያት ክወስደኩም እየ። ግብሪ ሃዋርያት ጴጥሮስ ዝዓበየ ካብቶም ሃዋርያት፣ كبير الحواريين يقال ብዓረብ ክብሎ ዝዓበየ ካብቶም ሃዋርያት ይብልዎ እቶም ዓረብ ከማን። ዝዓበየ ካብቶም ሃዋርያት ኩሉ ነገር ዝምህር ዝነበረ ጴጥሮስ። رقم 5፣ بارك الله فيكم። ኣብ ግብሪ ሃዋርያት ምዕራፍ 2 ፍቕዲ 22 ዝዓበየ ዘመን እዩ። ብዛዕባ መን እዩ? ብዛዕባ ጴጥሮስ። أفضل التلاميذ ليسوع على ملأ جموع من الناس። ኩሉ እቲ ህዝቢ ኣኪቡ የሱዕ وهو رجل ይምስክር። የሱስ ሰብ ጥራይ እዩ ከማኹም ይብሎም ኣሎ። ንኩሎም ምስ ህዝቢ እስራኤል 38,000 ዝኸውን ኣኪብዎም መውዒዛ ይህቦም ነይሩ። ትምህርቲ ይምህሮም ኣሎ ኩሎም ነቲኦም ህዝቢ። سبحان الله። እንታይ ይብሎም ኣሎ? እሱ ኸዓ ሰብ ከማኹም እዩ ጥራይ ይብሎም ኣሎ። وقالها بالنص፣ ቃል ብቃለ ኢልዋ፣ ቃል ብቃለ ኢልዋ፣ ኢልዋ ጴጥሮስ። ሓንቲ ቃል ብቃለ ኢልዋ ብዘይ ሕፍረት። رجل ولم يقل حتى نبي፣ ነቢ ከማን ኣይበሎም። ነቢ ምዃኑ ግን ንኣምን ኢና። فيقول إنه رجل مؤيد من الله፣ ካብ ኣምላኽ ዝተለኣኸ ነቢ፣ ኣምላኽ ከኣ ዝሓገዞ ዝተበርትዖ ይብል ኣሎ ቃል ብቃሉ። ولم يدع فيه صفة الألوهية፣ ቃል ናይ ኣምላኽ ወይ ናይ ኣካል ናይ ኣምላኽ ወይ ገለገለ ኣይበለን ኣሕዋት። እዚ ይምህሮም ኣሎ። ኣብቲ ግዜ እቲ ንስኻ ምስ ጴጥሮስ እንተ ዝምህረካ ምተቐበልካዮ እዚ ትምህርቲ ናይ ጴጥሮስ፣ ዋላ ኪድ ሓሳዊ ኢኻ ምበልካዮ? ኖ፣ ኖ፣ ሃዋርያት እዩ፣ ዝከበረ እዩ፣ ክቡር እዩ፣ ናቱ ክሰማዕ ኣለካ። سبحان الله፣ ቃል ብቃል ይብለካ ኣሎ። ሰብ እዩ፣ ሰብኣይ እዩ ይብለኩም ኣሎ። ኣካል ናይ ኣምላኽ ኣይበለናን። እሞ ምስክር ናቱ ኣበይ ተብጽሖ? ምስክር ናቱ ትኣምኖ ዲኻ? ወላ ሓስዩ እዩ? ወላ እቲኦም ኣቕሽሽቲ እዮም ፈሊጦም፣ እቲኦም ካብ መጽሓፍ ቅዱስ ወጺኦም ይዛረቡኻ ዘለዉ? መን እዮም? መን እዮም? መን እዮም? سبحان الله وعجائب። እንታይ ኢልዎም? سبحان الله። أعمال الرسل፣ أيها الرجال الإسرائيليون፣ ኣንቱም ህዝቢ ቤት እስራኤል፣ اسمعوا لهذا الأقوال፣ እዚ ቃል እዚ ስምዕዎ፣ እዝንኹም ከፊትኩም ስምዕዎ። أيها الرجال الإسرائيليون، اسمعوا إلى هذا الأقوال، إن يسوع الناصري رجل። ሎም መዓልቲ ክርስትና ክቕበል ሓንቲ ቃል የሱስ ኣምላኽ እዩ፣ ኣነ ኣምላኽ እየ፣ የሱስ ኣምላኽ እዩ እስከ ኢልኩም ሃቡኒ ካብ መጽሓፍ ቅዱስ። ኣነ ኣምላኽ እየ ንዓይ ስገዱለይ ድባላ እስከ ሃቡኒ ሎመዓልቲ። ንዓይ ስገዱ እስከ ድባላ ሃቡኒ። ግን ኣቦና ክትሰግዱ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ኢልኩም እወ ኢሉ። ሓንቲ ቃል ንዓይ ስገዱ ንኣነ ኣምላኽ እየ ድባላ ሃቡኒ። እዚኣ ኣልዒለ ክርስትና ተቅበል ሎመዓልቲ የብልኩምን። ጴጥሮስ ግን ይብለኩም ኣሎ፣ የሱስ ሰብኣይ ከማኹም እዩ። أيها الرجال الإسرائيليون፣ ኣንቱም ህዝቢ ቤት እስራኤል፣ اسمعوا إلى هذا الأقوال፣ እዚ ቃል እዚ ስምዕዎ። إن يسوع الناصري፣ የሱስ ወዲ ናዝሬት፣ رجل፣ ሰብኣይ እዩ። ኣርባዕተ ነጥቢ ውዱእ እዩ። إن يسوع الناصري رجل قد تبرهن لكم بآيات، قد تبرهن لكم من قبل الله፣ ካብ ኣምላኽ መጺኡኩም። ولقد بعثنا في كل أمة رسول، في كل قرية رسول أن اعبدوا الله واجتنبوا الطاغوت. وما أرسلنا من قبلك إلا رجالا نوحي إليهم. رجال، رجل. وما أرسلنا من قبلك إلا رجالا نوحي إليهم أنه لا إله إلا أنا فاعبدون። እሱ እዩ رجل። إن يسوع الناصري رجل፣ ሰብኣይ ከማኹም እዩ። قد تبرهن لكم من قبل الله፣ ካብ ኣምላኽ መጺኡኩም። እወ፣ بقوات፣ ብሓይሊ፣ وعجائب وتآمر وآيات፣ ተኣምራት ገይሩ። صنعها الله፣ መን እዩ? ኣምላኽ ፈጢሩ፣ ኣምላኽ ገይርዎ ብኢዱ። ኣምላኽ ኣብ ማእከልኩም ብኢድ የሱስ ገይሩ ገይርዎ። That's it፣ እሱ እዩ። كما أنتم أيضا تعلمون፣ ከምቲ ንስኹም ትፈልጡ። ህዝቢ ቤት እስራኤል ግን ስጋብ ሎመዓልቲ ይፈልጥ እዩ እንተ ሓቲትካዮ። እዚ ናይ ጴጥሮስ ኣብ ውዕል ኣውዒሎም ኣለዉ። ኣሕዋትና ክርስትያን ግን ወፂኦም ኣለዉ ካብዚ ሓሳብ እዚ። رقم 6። ኦኬ። فهل بعد قول بطرس آخر يتحاكم الناس؟ ናይ ጴጥሮስ ገዲፍና ኣብ ካልእ ሓሳብ ከይድ ንኽእል ኣሕዋት? ናይ ምስካል። ስለምንታይ እዚ ምስክር ናይ ጴጥሮስ ትነጽጎ ኣለኻ? ስለምንታይ ትድርብዮ ኣለኻ? ቃል ኣይኮነ፣ ቃል ኣምላኽ ኣይኮነን ድዩ? ሓቂ ኣይኮነን ድዩ? ኣብ ምንታይ ከ፣ ኣብ መን እዩ ክፈርደካ ናይ ጴጥሮስ ደርቢኻ? ናይ ጴጥሮስ ومن الممكن أن يرفض الناس شهادتهم። ዝኾነ ሰብ ممكن ሪጀክት ትብሎ። ግን ናይ ጴጥሮስ የሱስ ከማኹም ሰብ እዩ እንዳበለ ኣበይ ተብጽሖ? ኣበይ ተብጽሖ? ክትጠፍእ እንተ ደሊኻ መንገዲ ጥፍኣት ብዙሕ እዩ። ግን እቲ ጴጥሮስ ባዕሉ ይምህረካ ኣሎ፣ ሰብ ከማኹም ይብለካ ኣሎ። وهنا التلاميذ يشهدون أنه كان نبيا من عند الله። እቶም ሃዋርያት ከኣ ኣብዚ ኣብ ሉቃስ ክንሪኦ ሕጂ መጺአኩም ዘሎ፣ ኣብ ሉቃስ መጺኡኩም ዘሎ ሕጂ፣ الحواريات يشهدون، سبحان الله، التلاميذ يشهدون إنه كان نبيا من عند الله። ካብ ኣምላኽ ልኡኽ ምዃኑ ከኣ ይምስክሩና ኣለዉ እቲኦም ሃዋርያት። حتى بعد وفاته وبعد صلبه كما تزعمون። ልክዕ ወላ ምስ ሞተ ከምቲ ትብልዎ ዘለኹም ወይ ከኣ ምስ ተሰቐለ ከምቲ ንስኹም ትብልዎ ነቢይ ምዃኑ ይምስክሩ ኣለዉ። ካብዚ ሓሊፍካ ሓንቲ የለን። ሓንቲ የለን። እንታይ ኢሎም? ኣብ ወንጌል ሉቃስ ምዕራፍ 24 ፍቕዲ 18፣ فأجاب أحدهما الذي اسمه كليوباس። ክሊዮባስ ከምዚ ኢሉ መሊሱ፣ وقال له هل أنت مغترب وحدك في أورشليم؟ ንበይንኻ ዲኻ ተሰዲድካ ዘለኻ ኣብ የሩሳሌም ኢልዎ። ولم تعلم الأمور التي حدثت فيها? እዚ ኩሉ ተኣምራት፣ እዚ ኩሉ ነገራት ኣብ የሩሳሌም ዘጋጠመ ኣይትፈልጦን ኢኻ? في هذه الأيام፣ ኣብዚኣ መዓልትታት ዝሓለፈ ኢልዎ። 19፣ فقال لهما وما هي? እንታይ እያ ኢሎም። وما هي? فقال المختصة بيسوع الناصري፣ እቲ ብየሱስ፣ እቲ የሱስ ዝገበረ፣ الذي كان إنسانا نبيا፣ እቲ ሰብ ነቢ፣ ሰብ ነቢ፣ الذي كان إنسانا نبيا مقتدرا في العقل والقول أمام الله وجميع الشعب። ኩሉ ተኣምር ዝገብሮ ዘሎ ብፍቃድ ኣምላኽ። የሕዋት፣ እዚ እቲ ብርሃን፣ ኣንቱም ህዝበይ፣ ሓንቲ ቃል ንኣቦይ ቀሺ ሕተቶ፣ ኣነ ኣምላኽ እየ ንዓይ ስገዱኒ ዝበሎ ኣበይ ኣሎ? ኣነን ኣቦን ሓደ ኢና። ኣብዚ ተከታተል ከምጽኣልኩም እየ፣ ክንብሎ ኢና፣ ክንሕዞ ኢና። ቅድሚ ኣብርሃም ነይረ፣ ኣብዚ ክነምጽኦ ኢና፣ ክንገብሮ ኢና። ኣነ ፈለማ፣ ኣነ ኦልፈን ኦሜጋን ኣብዚ ክነምጽኦ ኢና፣ ብኣካል፣ ብክስታይ ከይዱ ክመጽእ እዩ። ኩሉ መዓልቲ፣ ኩሉ ሰሙን ክመጽእ እዩ። ኩሉ እቲ ክነምጽኦ ኢና። ብክፋል ክፋል ጌርና ክነምጽኦ ኢና። እዚ ኩሉ እንታይ እዩ? ክንሪኦ ኢና። ጸገም የለን። ኣነን ኣቦን ሓደን ኢና፣ ኣነን ገለን ገለን፣ እዚታት ኣነን ኣቦ፣ ኩሉ ክመጽእ እዩ፣ ጸገም የለን። እዚታት ብኣታሳሲ ቃል ኣቦይ ቀሺ እዎ። እዚ ናይ ዘልኣለም ህይወት እዩ። ካብ ዘጠፍእ፣ ነፍሰይ ካብ ዘጠፍእ፣ ጽባሕ ንግሆ መጺኤ ኣምላኽ ምለሰኒ ንዓካ ግዛእ ክብለ ስለ ዘይክእል፣ ሓንቲ ቃል ኣነ ኣምላኽ እየ ንዓይ ተገዝኡኒ ድባል ሃበኒ። እንተ ዘይኮነ ኣነ ኖርማል ሲምፕል ሰብ እየ፣ ኣቦይ ቀሺ እንታይ ኣለኒ? የሱስ ክንሰግድ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ስገዱ ኢልና። ኣነ ስለምንታይ ናብኡ ሰግድ ኣለኹ ኢልካ ሕተቶ። ሙሉእ ናጽነት ኣለካ። የስ። ንቐጽል። فأجاب أحدهما الذي اسمه كليوباس وقال له፣ ከምዚ ኢሉ መሊሱሉ እቲ ክሊዮባስ ዝበሃል፣ هل أنت፣ ንበይንኻ ዲኻ ኣብ የሩሳሌም ከምዚ ኮይንካ ዘለኻ? እዎ። እዚ ኩሉ ነገራት ዘጋጠመ ኣብ የሩሳሌም ከ ኣይረኣኻዮን? እቲ ብየሱስ፣ እቲ የሱስ ወዲ ናዝሬት ዝገበረ እቲ ሰብ ነቢ፣ እቲ ሰብ ነቢ ኣበይ ኣሎ ካብዚ ሓሊፍካ? ሰብ ነቢ ኣሕዋት፣ ሰብ ነቢ። والله العظيم إني لكم፣ والله ካባኹም ዝረኽቦ ነገር የብለይን፣ ድራይ እቲ ቃል ኣምላኽ እየ ዘብጽሓልካ ዘለኹ። ቀጽል። 7። وبما أن الاعتراف هو سيد الأدلة፣ እዚ ተኣምር እዚ ኸኣ ስብሓንላህ ዝበለጸ ናይቲ ንገልጾ ዘለና እዩ። وكان عندنا الكثير من الشهود والإثباتات፣ እዚ ኩሉ ተኣምር ትሪእዎ ዘለኹም ብክልተ ዓይንኹም ነገራት እዩ ኣሕዋት፣ ኩሉ ብጹሕ እዩ፣ ዝበጽሐ ነገራት እዩ። ኩሉ ኸኣ እቲኦም ምስኡ ዝነበሩ ርኢና፣ الذين عاصروا ممن عاصروا المسيح፣ እቲኦም ምስኡ ዝነብሩ ዝነበሩ ርኢና፣ እቲ ሰባት የሱዕ። ولكن لما نستمر في سرد الشهادات والشهود لماذا لم نسمع صاحب፣ እቲ ባዕሉ ኸኣ ዝበሎ ኸኣ ክንርኢ ኢና። الاعترافات هو سيد الأدلة كما يقول። እቲ ስብሓን እቲ ኩሉ ንሪኦ ዘለና የሱዕ ዝብሎ ኸ እስከ ክንሰምዕ። የሱስ ዝበሎ፣ የሱስ ባዕሉ ዝብሎ ኸ ክንሰምዕ። ኦኬ፣ እነ የሱዕ يعترف صراحة፣ ግልጺ፣ ብሩህ ግልጺ፣ ብሩህ ግልጺ ገይርዋ። የሱስ ከኣ ባዕሉ ይነግረና። እዎ፣ እዎ፣ ባዕሉ ይነግረና ምስ ሓተትናዮ። እንታይ ይብለና? إنه ليس إله إنما هو نبي። ነቢ ጥራይ እየ እናበለና። ባዕሉ ባዕሉ የሱስ፣ እዎ፣ ምስክርና የሱስ ኣነ ነቢ እየ እንዳበለና ክትበና ኢኻ እድሪስ? ካብ ውሽጢ መጽሓፍ ቅዱስ ኣነ ነቢ እየ ኣምላኽ እዎ። إنما هو فقرة ስብሓነ ቃል ብቃላ። رقم 7 መጺኣ ኣላ። ኦኬ፣ ተማም፣ ተማም። موجودة، موجودة። ኣብ ማቴዎስ ምዕራፍ 13 ፍቕዲ 57፣ فكانوا يعثرون به وأما يسوع فقال لهم ليس نبي فلا كرامة إلا في وطنه وفي بيته። ኩሎም ይክርድንዎ ነይሮም ንክሕዝዎ። የሱስ ግን እንታይ ኢልዎም? ዝኾነ ነቢ ክብረት የብሉን ኣብ ሃገሩ እንተዘይኮነ ኣብ መንጎ ህዝቢ ኢልዎም። እዚ ከዓ ብዛዕባ ኣብ የሱስ ዝተፈጸመ ነገር እዩ። የሳቅይዎ ነይሮም። ኦፍ ኮርስ ነቢ ኣብ ሃገሩ እንተዘይኮነ ወይ ኣብ ገዝኡ ክብረት የብሉን ኢሉ ኣሎ። እዚ መን እዩ? እቲ ህዝቢ። ልክዕ የሱስ ከ እንታይ ኢሉ? ኣብ ሉቃስ ሕጂ ክንሪኣ ኢና። ረቕም 8። እቲ ህዝቢ ርኢናዮም ኣለና። ሕጂ ኸዓ ናይ የሱስ ባዕሉ ዝብሎ ኣብ ሉቃስ ምዕራፍ 4 ፍቕዲ 24 ክትመፀና እያ። እንታይ ኢሉ? وقال الحق الحق أقول لكم። الحق ሓቂ ሓቂ ክብል እንከሎ የሱስ ይምሕል ኣሎ የሕዋት። وقال الحق أقول لكم፣ እዚ እንታይ ማለት እዩ? ማሕላ ማለት እዩ። الحق ብሓቂ ክብለኩም፣ إنه ليس نبي مقبولا لا في وطنه، مقبولا في وطنه። ዝኾነ ነቢ ኣብ ሃገሩ ኣይቅበልዎን እዮም። የስ፣ የስ፣ ሓቅኻ ኢኻ። ንሙሴ ኣውፂኦሞ ካብ እስራኤል ንመስር ኣውፂኦሞ። ንየሱስ ካብ የሩሳሌም ኣውፂኦሞ፣ ሰጊጎሞ፣ ብዙሕ ሰጊጎሞ። ንመሓመድ ካብ መካ ንመዲና ሰጊጎሞ ሰለላሁ ዐለይሂ ወሰለም። ኩሎም ነቢያት፣ ኦፍ ኮርስ፣ ኩሉ ነቢ ኣብ ሃገሩ፣ ካብ ሃገሩ ወፃኢ ሰላም የብሉ። እዚ እቲ ዝፍፀም ዘሎ እቲ ነገር እዚ ኣሕዋት። ካብዚ ሓሊፍካ ኣበይ ኢኻ ክተብፅሖ? رقم 9፣ ما أدري، 9، العدد 9። طيب፣ ልክዕ ርኢናዮ ሕጂ እንታይ ከም ዝበሎ። ዝኾነ وقال الحق أقول لكم إنه ليس نبي مقبولا في وطنه። ዝኾነ ነቢ ኣይቅበልዎን እዮም፣ ኣይቅበልዎን እዮም እንተዘይወፅእ። ፈሕጂ ኣብ ሉቃስ ምዕራፍ 7 ፍቕዲ 26፣ بل ماذا خرجتم እንታይ ኢልዎም? بل ماذا خرجتم، ماذا خرجتم لتنظرون أنبياء؟ نعم፣ ነቢያት ክትሪኡ ወፂእኩም ኢሎም። እዎ። وأقول لكم፣ نعم ምስ በሉ ኸዓ أقول لكم وأفضل مني نبي፣ ካበይ ዝበልፅ ከዓ ነቢ ኣሎ ይብሎም ኣሎ። ካበይ ዝበልፅ ነቢ? የስ፣ የስ፣ እዚ እዩ። መን እዩ እቲ ካብኡ ዝበልፅ? ብድሕሪኡ ዝመፅእ ነቢ። ሎመዓልቲ ሰባት 2 ሚልያርድ ክተልዎ ዘለዉ። ኣብ መሃልየ መሃልየ ከዓ ምዕራፍ 16 ፍቕዲ 5፣ ኩለ መንተኺም ፈኩለ መሓመዲም ዘዱደ ዘራዒ በናተ የሩሳሌም፣ ብዕብራዊስ ቃል ብቃሉ ፍትወይ ገይሮም ኣለዉ፣ ቀይሮም ኣለዉ ከም ድላዮም። እዚ ንዖም ዝምልከት እዩ። ግን ቃል ብቃሉ ኣብቲ ብዕብራዊስ ኩሎ መንተኺም ፈኩሎ ሙሓመዲም ዘዱደ ዘራዒ በናተ የሩሳሌም። እዚ ካብ ዕብራዊስ ቃል ብቃሉ ኣምፂኡልካ ኣሎ። ግን ኣብቲ ናይ ትግርኛ ብኻድ ገይሮም ኣለዉ፣ ገለ ገይሮም ኣለዉ፣ ፍትወይ ገይሮም ኣለዉ። እቲ ቃል ብቃሉ እቲ ግን ምስ ኣይሁድ ዘሎ ኣብኡ ኣለካ። እዚ ነቢ እዚ ከዓ መሓመድ እዩ ቃል ብቃሉ። ስለምንታይ? ለኣኑ ሽም ኣይጥቀስን እዩ። ኣብዚ ናይ ነቢ ካበይ ዝበልፅ ነቢ ኣሎ ኢልዎ ዘሎ፣ ቃል ብቃሉ ኢልዎ ዘሎ ሽም ኣይጠቀሰን። ለኣኑ ሽም የሱስ ከማን ቃል ብቃሉ ኣብ ብሉይ ኪዳን ኣይተጠቀሰን። ቃል ብቃሉ እቲ ሽም ናቱ ኣብ ብሉይ ኪዳን ኣይተጠቀሰን። ስለምንታይ እዩ እዚ? እቲኦም ነቢያት ከምዚ ስለ ዝኾነ ትክሳይ፣ ያኒ እቲ ነቢ እቲ ትንቢት ከምዚ ብደይ ሽም ስለ ዝጥቀስ። ንቐፅል። ስብሓንላህ እንታይ ኢልዎም? بل ماذا خرجتم لتنظروا أنبياء ኢሉ ሓትሎም። أنبياء؟ نعم أقول لكم وأفضل مني نبي። ካበይ ዝበልፅ ከዓ ነቢ ኣሎ። ካበይ ዝበልፅ ነቢ። መን እዩ እዚ ካብኡ ዝበልፅ ነቢ? ስብሓንላህ። أولي العزم من الرسل እንዳበልና ከዓ خاتم النبيين، ما كان محمد أبا أحد من رجالكم ولكن رسول الله وخاتم النبيين። እዎ፣ እቲ መጠረሻ ዝመጽእ። እዚ ኸዓ ቃል ደሓን እዚ እውን ናቱ ክሳብ ኣለዎ፣ ግን ክመጽእ እዩ፣ ብሓሳቡ እዋኑ ክመጽእ እዩ። ኣብቲ ሓሳብና ጥራይ ክንኣቱ። የስ፣ ምስክር ናይ የሱስ ከዓ ክንወስድ እባ ብኡ ከለና፣ ልክዕ ከምቲ የሱስ ዝበላ ምስክር ናቱ ንጽበ ነርና፣ ዓንተወይ ጠቂሰልኩም ነይረ። ኣብ رقم 10، نحن في 10። ወንጌል ዮሃንስ ምዕራፍ 17:3 ባዕሉ ዝመስከራ። እዚኣ እውን ክንርእያ። ባዕሉ ዝመስከረ የሱስ እንታይ ኢልዎም? وهذه هي الحياة الأبدية፣ እዚኣ እያ እቲኣ ናይ ዘርኣለም ህይወት። ናይ ዘርኣለም ህይወት እዚኣ እያ ይብለካ ኣሎ። ኣምላኽ ሓቂ። وهذه هي الحياة الأبدية أن يعرفوك፣ ንክፈልጡኻ ሓደ ኣምላኽ እስኻ በይንኻ ምዃንካ። የስ፣ የሱስ እዩ። እዎ፣ እዎ፣ ኣይትገረም፣ የሱስ እዩ ዝነግረና ዘሎ። እዚ ዝነግረና ዘሎ የሱስ እዩ። ቃል የሱስ እዩ። እዎ፣ ቃል የሱስ እዩ። ኣይትገረም። ኣምላኽ ሓቂ ዝብለና ዘሎ የሱስ ብዛዕባ ኣምላኽ ኣብ እግዚኣብሔር ኣቦ። እዎ፣ وهذه هي الحياة الأبدية፣ ገነት ክወርሱ እንተኾይኖም እዚኣ ናይ ዘርኣለም ህይወት ትበሃል ዘላ ገነት እያ። وهذه هي الحياة الأبدية أن يعرفوك أنت الإله الحقيقي وحدك። እንታይ ማለት እያ? በይንኻ፣ በይንኻ ኣምላኽ ሓቂ እስኻ በይንኻ። እንታይ ማለት እዩ እዚ? ኣበሎ መንፈስ ቅዱስ? ኣበሎ የሱስ? ኣበሎ? ክቡር ሓወይ፣ ክብርቲ ሓፍተይ፣ ኣበሎ መንፈስ ቅዱስ? ኣበሎ ኣምላኽ ሓቂ እስኻ በይንኻ? የሱስ እዩ ዝነግረና ዘሎ። ኣበሎ የሱስ ኣሎ እዚኣ። ነቲ ዝለኣኽካዮ የሱስ ኣሎ። የሱስ ልኡኽ ምዃኑ መፂኡና ኣሎ። ልኡኽ ከዓ ነቢ ካብ ኣምላኽ ዝተለኣኸ ማለት እዩ። ኣበሎ ግን መንፈስ ቅዱስ? በጃኹም ኢለኩም፣ ኣበሎ መንፈስ ቅዱስ? وهذه هي الحياة الأبدية أن يعرفوك أنت الإله الحقيقي وحدك። ሓደ እስኻ በይንኻ ምዃንካ ሓቂ ኣምላኽ። ኣምላኽ ሓቂ እስኻ በይንኻ ምዃንካ። ከምኡ እያ ትብል መስለኒ ብትግርኛ። ኣምላኽ ሓቂ፣ እውይ፣ ከመይ ይጽብቕ ብትግርኛ ኸ? ለኣኑ ብኸምኡ እያ ትጀምር። ኣምላኽ ሓቂ ኢላ እያ ትጀምር። ተኣንፈት ኣይጥወን እዩ። ቃል ብቃሉ እዩ ዘሎ። ግን ብትግርኛ ናይ ዘርኣለም ህይወት፣ ብዓረብ ግን ናይ ዘርኣለም ህይወት ኢላ እያ ትጀምር። وهذه هي الحياة الأبدية፣ ናይ ዘርኣለም ህይወት ኢላ እያ ትጀምር። ብትግርኛ ግን ርዱእ ግሉጽ ብግልጺ እዩ። ኣምላኽ ሓቂ ኢላ እያ ትጀምር። እወ፣ ኣምላኽ ሓቂ ክብል ከሎ ናይ ግድን ኣነ ሓሳበይ ክፍታሕ፣ ርእሰይ ክፍታሕ ኣለዎ፣ ከስተውዕል ኣለኒ። እንታይ እዩ ብድሕሪኡ ቅድሚኡ ኣሎ? ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ። የሱስ ልኡኽ፣ የሱስ ልኡኽ፣ እወ ልኡኽ ምዃኑ ኩሉ ክርስትያን እውን ይኣምን እዩ። እዚኣ እንተ ኣሚንካ ውዱእ እዩ። ኣምላኽ ሓቂ ብኡ ከዓ እመን። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እንታይ ኣሎ? እንታይ? ገነት? ንዓ መንታኣን ድዮም ዝሳቐ ዘለኹ ለይትን መዓልትን? ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እዚኣ ናይ ዘርኣለም ህይወት እያ። ኣርባዕተ ነጥቢ። ወላሂ፣ ወላሂ፣ ክቡር ሓወይ፣ ክብርቲ ሓፍተይ፣ እዚኣ ናባኻ ጽባሕ ንግሆ ቅድሚ ኣምላኽ መስካሪት እያ። ቃል ብቃል እዚኣ እንታይ እያ? لا إله إلا الله المسيح عيسى رسول الله። ቃል ብቃል እዚኣ እያ። እዚኣ ቃል ብቃል ኣምላኽ ዝበሃል የለን ብጀካ ሓደ ሓቂ ኣምላኽ፣ የሱስ ከኣ ኣምላኽ ዝለኣኾ ነቢ እዩ፣ ልኡኽ እዩ። የሱስ ከኣ ልኡኽ ናይ ኣምላኽ እዩ። ከምኣ እያ። وهذه هي الحياة الأبدية أن يعرفوك أنت الإله الحقيقي وحدك ويسوع المسيح الذي أرسلته። እዚ እንዳረኣኻ የሱስ እንዳማሃረካ ካብዚ እንዳሓሊፍካ ክትጠፍእ እንተደሊኻ መንገዲ ጥፍኣት ብዙሕ እዩ። رقم 11። ምስክር ናይ የሱስ ርኢናዮ ኣለና። ኣብ ወንጌል ዮሃንስ፣ ኣብዚ ዘለናዮ ወንጌል ዮሃንስ ምዕራፍ 17:25 እንታ ወሲደኩም የሱስ ባዕሉ ኸዓ ክምህረና እንታይ ክብለና እዩ? نحن في 11። الوقت، الله المستعان. እንታይ ኢሉና የሱስ? ኦኬ። طيب. أيها الآب፣ የሱስ ካ ሕጂ ወንጌል ዮሃንስ ባዕሉ ካ ይምህረና ኣሎ። أيها الآب፣ ኣቦ፣ أيها الآب البار، إن العالم لم يعرفوك። ወላሂ ህዝቢ ይፈለጡካን፣ فعلا። ክርስትያን ፈሊጦመን ኣቦ? ኣይፈለጥዎን፣ والله العظيم። ለኣኑ ንምስሊ የምስሉ፣ ስብሓን ንሰብ የግዝኡ ኣለዉ። የሱስ ከዓ እንዳነገሮም፣ ክጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበሉ እንዳበልኩም ንስኹም ንየሱስ ትብሉ ኣለኹም። እዎ፣ ዓለም ኣይፈለጥዎን። ክርስትና ኣይፈለጥኩሞን ንእግዚኣብሔር ኣቦ። እዎ፣ ኣይፈለጥኩሞን። የሱስ ነጊሩካ፣ ጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢልኩም፣ ንስኹም ግን ንየሱስ ትጽልዩ ኣለኹም። ኦኬ፣ እንታይ ኢሉ የሱስ? أيها الآب البار، إن العالم لم يعرفوك، أما أنا فعرفتك። فعلا ፈሊጡካ፣ ኣምላኽ ሓቂ ኢሉ ስለ ዝፈለጠ፣ ስለ ዝነገረና የሱስ ፈሊጥዎ እዩ። وهؤلاء عرفوا إنك أنت أرسلتني። የስ፣ ልኡኽ ኣብ ቤት እስራኤል። ورسولا إلى بني إسرائيل أني قد جئتكم بآية من ربكم። ኣብቲኣን ጥፉኣት ኣባጊዕ ቤት እስራኤል እየ ተላኢኸ ዝበለካ፣ ነቲ ዝለኣካዮ የሱስ ንኽፈልጡ ኣምላኽ ሓቂ እስኻ በይንኻ ምዃንካ፣ እዚ ካብዚ ሓሊፍካ እንታይ ኣሎ? أيها الآب البار، إن العالم لم يعرفوك. فعلا ብሓቂ ወላሂ ክርስትና ይፈለጥኩሞን ኣቦ። العالم لم يعرفوك، أما أنا فعرفتك، وهؤلاء عرفوا أنك أنت أرسلتني. نعم ኣምላኽ ልኢኽዎ ንየሱስ። ግን ኣምላኽ ልኢኽዎ ንየሱስ። እዚ እዩ። እዚ እዩ። ጠይብ፣ እስከ እድሪስ፣ እዚ ኩሉ ዓቕሊ ጽበት ከይኑና፣ ሓንቲ ቃል ሃበና እስከ የሱስ ኣምላኸይ ድበላ። ኣምላኽ ኢና ንብሎ ንሕና፣ ሓንቲ ቃል ኣምላኸይ ድበላ ሃበና፣ እዚ ክውዳእ እዚ ነገር እዚ። በቃ፣ በቃ፣ ንክዕጾ እዚ ነገር እዚ፣ ፋሕ ብትን ይኣትወኒ ኮይኑ፣ ኣምላኸይ፣ ኣምላኸይ ሃበኒ እስከ የሱስ ድበሎ። ለኣኑ ኣነ ንየሱስ እዩ ኣምላኽ ድብሎ። ኣይትገረም፣ እድሪስ። እወ፣ ኣነ ፍሬዝጊ እዩ ሽመይ፣ ንኣብነት፣ ወይ ለተንኪኤል፣ ወይ ገለ፣ ወይ ገለ፣ ከም ኤግዛምፕል፣ መንእሰይ ከማኹም እየ። ኮንፊደንስ ናትኩም እዩ ዘለኒ፣ ይርድኣኒ እዩ፣ እንታይ ይስምዓኩም ይስምዓኒ እዩ፣ the same, everything I have same. ኦኬ፣ ሕጂ እንታይ ይኸውን? ናይ ግድን፣ ናይ ግድን ዓቅልና ዝቅበሎ ነገር ክህሉ ኣለዎ። እሞ እንታይ ኢና ንጽበ? ሓንቲ ቃል ኣምላኸይ ድበላ የሱስ ክሃበና። ንሕና ኣምላኽ የሱስ ንብሎ። ኣምላኽ እንከሎ፣ ኣምላኽ እንተሃልይዎ፣ እዚ ናትና ሽግር እዩ። እዚ ናትና ሽግር እዩ፣ ወይ ከኣ ኣነ ክሓስበሉ እየ። ግን ሓንቲ ቃል ኣምላኸይ ድበላ እስከ ሃበኒ። ጠይብ። 12፣ ረቕም 12፣ 12። ክንርኢ ኢና፣ የሱስ ኣምላኸይ ዶ ኢሉ ወላ ኣይበለን? ኣምላኸይ እንተ ኢሉ ክንሪኦ ኢና፣ እንተ ደይበለ ኸኣ ክንሪኦ። እቲ መጽሓፍ ባዕሉ ክፈርደና። እወ፣ ኣምላኸይ እንተ ኢሉ ውዱእ እዩ። ኣምላኸ እንተ ደይበለ ኸኣ ሓቅኻ ኢኻ፣ ሓዊ ክርስትያን፣ ጸገም የብልካን። ግን ሎ መዓልቲ ቅድሚ ክልተ ዓይንኻ እክያሎ ጸሊም እንተሎ ኣልግሶ ኢኻ፣ ቅድሚ ክልተ ዓይንኻ ክትሪኢ ኣለካ። ኣምላኸይ ኣምላኽኩም እንዳበለ የሱስ እንተ ኢሉካ፣ እንተ ኣምጺኡልካ፣ ስክሪንሾት ጥራይ ኢኻ ትወስድ። እዚ ስክሪንሾት ዝኹን ኣስላማይ ይኩን ክርስትያን ይኹን ኩሉ ሰብ ክወስዶ ኣለዎ። ወላሂ ልዓዚም። ለኣኑ ንኩሉ ሰብ ጠቓሚ እዩ። ስክሪንሾት ወሲድካ ንኣቦይ ቀሺ ንገሮ። ኣስላማይ ዘለኻ ስክሪንሾት ወሲድካ ንሓደ ክርስትያን ሕተቶ። ናይ ግድን ክትምዕብል ኣለካ፣ ክትፈልጥ ኣለካ፣ ፍልጠት ክህልወካ ኣለዎ። እዚ ናይ ህይወት ነገር እዩ፣ ቀሊል ነገር ኣይኮነን። የሱስ ኣምላኸይ ኣምላኸይ ኣምላኽኩም ይብል ኣሎ ኣሕዋተይ። እሞ ከመይ ጌርካ ትግዝኦ ኣለኻ? ኣምላኸይ ኣምላኽኩም ይብል ኣሎ፣ ጽሑፍ ኣሎ ብትግርኛ ኣሕዋት። ኣሎ ዶ የለን? ኣምላኸይ ኣምላኽኩም። إن الله ربي وربكم فاعبدوه هذا صراط مستقيم ኢሉና ኣብ ቁርኣን። ኣምላኸይ ኣምላኽኩም ኢሉና። ላ ኣንተ እድሪስ፣ ኣብ ናትኩም ጥራይ ይመስለና ነይሩ፣ ግን ኣብ ናትና እውን ኣሎ እዩ። እዚ ኣብ ቅድሜና ኣሎ። ኣብ ናትና እውን ኣምላኸይ ኣምላኽኩም ይብል ኣሎ። ልክዕ ኣብ ናትኩም ዘለዎ። ኣብ ወንጌል ማርያም ኣብ ናትና፣ ኣብ ወንጌል ቅድስቲ ማርያም፣ ድንግል ማርያም፣ ኣብ ወንጌል ማርያም ኣብ ናትና፣ ኣብ ቅዱስ ቁርኣን ማለት እዩ። ኣብ ወንጌል ማርያም ኣምላኸይን ኣምላኽኩም ኢሉና የሱስ። ኣብ ናትኩም ከሎ፣ እወ ኣሎ፣ ኣሎ። ሎም መዓልቲ ተረኺባ ኣላ። እዚ ኣርኣያ። ኣምላኸይን ኣምላኽኩም ይብል ኣሎ። እወ። ኣብ ናትኩም ጥራይ እዩ ትብሎ ነርካ። እወ፣ እዚኣ ስክሪንሾት ውሰዳ። ኣምላኸይ ኣምላኽኩም እንዳበለ ከመይ ጌርካ ተምልኾ ኣለኻ? ክትሓትት ሙሉእ ናጽነት ኣለካ። እወ። ጠይብ፣ እንታይ ኢሉ? فقال لها يسوع፣ እዚኣ ኸኣ ንማርያም መግዳሊት እያ። ካብ ክሳይ ምስ ተመለሱ፣ ካብቲ ምስ ተመለሱ ምስ ረኣያ። فقال لها يسوع لا تلمسيني፣ ኣይትተንክዩኒ፣ لأني لم أصعد بعد፣ ገና ኣይደየብኩን፣ لم أصعد بعد إلى أبي، ولكن اذهبي፣ ገና ብኣቦይ ኣይደየብኩን፣ ግና ኺዲ፣ اذهبي إلى إخوتي፣ ንኣሕዋተይ ኪዲ ኢሎም፣ وقولي لهم፣ ከምዚ ኸኣ በልዮም፣ أني لم أصعد بعد إلى أبي وأبيكم وإلهي وإلهكم። ኣምላኸይ ኣምላኽኩም ይብል ኣሎ። ክብርቲ ሓፍተይ፣ ኣምላኸይ ኣምላኽኩም ይብል ኣሎ። ኣበይ ተብጽሕዮ እዚ? ተጋግዩ ድዩ የሱስ? ብጌጋ ኢልዋ? ኣሃ። እወ፣ እወ። ብጌጋ ኢልዋ፣ ብጌጋ ኢልዋ በልኒ በቃ። ክርድኦ እንተ ኸይነ ብጌጋ ኢልዋ በልኒ። እዚ እውን ሓደ ፍትሒ እዩ። ብጌጋ ኢልዋ በልኒ። ጌጋ እንተ ኸይኑ ኸኣ ኣጸላልዮ። ግን እቲ ዘሎ ዘሎ እዩ። ኦኬ። سبحان الله، بعد هذه الشهادات من المعاصرين፣ እዚኦም እዚ ኩሉ መሳክር ንዚኣትና ምጻና ኣሕዋት፣ እቲኦም ምስ የሱስ ዝነበሩ ብክልተ ዓይኑ ዝርእይዎ ዝነበሩ፣ أعلنوا أنه ليس إله፣ ኣምላኽ ከም ዘይኮነ መሂሮምና፣ ولكنه نبي፣ ነቢ ምዃኑ ከኣ ነጊሮምና፣ وشهادة يسوع نفسه፣ የሱስ ከኣ ብነፍሱ፣ የሱስ ከኣ ብነፍሱ እሱ ከኣ ነቢ ምዃኑ መስኪሩና፣ إنه مرسل፣ ካብ ኣምላኽ ልኡኽ ምዃኑ ከኣ ነጊሩና እሱ። ومن يقول إن يسوع المسيح፣ ኣበይ ኣሎ ሕጂ ሓንቲ ቃል ኣምላኽ የሱስ ኣምላኽ እዩ ገለ ዝበላ? ወላ ኣምላኽ ኣምላኽ ብፍጹም የላን። ግን ወላ እንተ ኣምጺእኻ ምስዚ ክጋጮ እዩ። ግን የላን፣ ብፍጹም የላን፣ የላን። متى وكيف وأين ولماذا نعبد إله؟ متى፣ መዓስ እዮም ተገዚኦሞ? ከመይ ከ ተገዚኦሞ? ኣበይ ከ ተገዚኦሞ ንየሱስ? ወመዓስ ኢሉ ኣነ ኣምላኽ እየ? ወስለምንታይ ኣሕፊርዎ ድዩ ኣምላኽ እየ ክብል? ولم يقل ما شاهدوا፣ እቶም ምስኡ ዝነበሩ ኸ ስለምንታይ እዩ ኣምላኽ ዘይበልዎ? وعاصروه፣ እቶም ምስኡ ዝነበሩ ኸ? ولم يعبد፣ ወላ ሓደ ሃዋርያ ዝበሃል ኣይተገዝኦን። እቲኦም ዝቐረቡ ኣዲኡ ድንግል ማርያም ክትፈልጥ ነይራ ኣሕዋተይ? ድንግል ነይራ። እቲ ተብልዖ ዘላ፣ እቲ ተስትዮ ዘላ፣ እቲ ትዕብዮ ዘላ፣ እቲ ተጥብዮ ዘላ ኣምላኽ ምዃኑ ትፈልጥ ነይራ? ስብሓንላህ፣ ስብሓንላህ። ብጣዕሚ ይገርም እዩ። የክፊ፣ እዚ ኣክል እዩ። ግን ነቐጽለልኩም ጥራይ ንክርድኦም። የክፊ ኣን ያእቲ ብኣይ ዓቅል፣ ዝኾነ ሰብ ህዝቢ፣ ወላሂ ልዓዚም ክትነቅሕ ኣለካ። ዝኾነ ሰብ ረብል ዓለሚን ጥበብ ዝሃቦ፣ ወዲ ሰብ ከኣ ካብ ዝገበረካ ንኩል ነገር ናጽነት ክህልወካ ኣለዎ። ሓንቲ ቃል የላን ኣነ ኣምላኽ እየ ዝበላ ወይ የለን ከኣ። ኢነማ ኩሉ እዚ ከኣ ሓሶት ወላ ካብ ክሳይ ዝወጸ እዩ። ኣብ ረቕም 13፣ ዓለ ስርዓ፣ 13፣ ፈኣኸዘ ልጅሙዕ ኸውፈን፣ እቲኦም ህዝቢ ርኢናዮም ከምቲ ዝረኣናዮ እንታይ ኢሉ እቲ ህዝቢ? ፈኣኸዘ ልጅሙዕ ኸውፈን ወመጀዱላህ ቃኢሚን። ምስክር ናይቲ ህዝቢ ርኢናዮ እንታይ ኢሎም? ነቢ ተሲኡና ኣብ መንጎና፣ ዓቢ ብርቱዕ ነቢ ተሲኡና ኢሎም ነጊሮምና። ኣብ ወንጌል ሉቃስ 16፣ ወንጌል ሉቃስ 7:16። ምስክር ናይቲ ህዝቢ ርኢናዮ እንታይ ምዃኑ፣ እንታይ ከም ዝመስከረ። ረቕም 14። ካልእ ድማ፣ ፈኣጃቡ ወቃሉ ዮሓና ልማዕመዳኒ፣ ነቲ ዕውር ምስ ሓተትዎ ኸኣ፣ እንታይ ኢኹም ትኣምኑ? እቲ ህዝቢ ኸኣ ምስ ሓተትዎም፣ እንታይ ኢኹም ትኣምኑ ብዛዕባ የሱስ ምስ በሉ፣ መን ትብልዎ ንየሱስ ምስ በሉ ኸኣ፣ ኣምላኽ ንጽበ ኢሎሞ። እንታይ ኢሎሞ ንየሱስ? ኣብ ሉቃስ 19፣ ፈኣጃቡ ወቃሉ ዮሓና ልማዕመዳን፣ ዮሃንስ ዲኻ? ዮሃንስ መጥመቕ ዲኻ? ኖ፣ ኖ። ወኣኸሩን ከ ኤልያስ ዲኻ? ኖ፣ ኖ። ወኣኸሩን ከ ነቢ ምን ኣልቃድም፣ እቲ ነቢ ዝመጽእ ዘሎ ዲኻ? ኢሎም ይሓትዎ ኣለዉ እምበር፣ ኣምላኽ ኢኻ፣ ወዲ ኣምላኽ ኮንካ ክትመጻና ኣይበልዎን። 15። የሱስ ከ እንታይ ኢሉ ባዕሉ? የሱስ ከ እንታይ ኢሉ? ሉቃስ 13:32፣ ፈቃለ ለሁም ኣምዱ ወቁሉ ለሃዛ ሰዕለብ፣ ነዚ ተመን ሕተትዎ። ሃ ኣነ ኣኽሩጅ ሸያጢን ወኣሽፊ ኣልዮም፣ ሎመዓልቲ ሸያጢን ኣውፅእ ኣለኹ ወይ ይፍውስ ኣለኹ ኣብ ሳልሳይ መዓልቲ። እንደገና ከዓ ኣብ 33 እንተሪእናዮ ሕጂ እንታይ ኢልዎም? ስብሓንላህ፣ በል የንበቂ ኣን ኣሲር፣ ናይ ግድን ክኸይድ ኣለኒ መዓልትን፣ ዮም ወገደን፣ ሎም መዓልትን ጽባሕን ክኸይድ ኣለኒ፣ ወማ የሊሂ፣ እንደገና ኸዓ ድሕሪ ጽባሕ እውን። ለኣነሁ ላ የምክን ኣን የህልክ ነቢ ኻርጅ ምን ኦርሸሊም፣ ዝኾን ነቢ ካብ የሩሳሌም ተወጺኡ ክሳይ ይኸውን እዩ። እዚ ኸዓ ንዕኡ ክሕዝዎ እንከለዉ ክወጽእ ኣለኒ ይብል ኣሎ። ነቢ ምዃኑ ይገልጽ ኣሎ እምበር ወዲ ኣምላኽ ወይ ኣምላኽ ኣይበለን። 16። ኣብ ወንጌል ዮሃንስ፣ ፈለማ ረኣ ኣየተን ሰነዓሃ የሱዕ ቃሉ እን ሃዛ ብልሓቂቀት ኣልቃድም። ኣብ ወንጌል ዮሃንስ 14፣ ወንጌል ዮሃንስ 16። ስብሓንላህ፣ ስብሓንላህ። የሱስ ከ እንታይ ኢሉ መስኪሩ ብነፍሱ? ብነፍሱ እንታይ ኢሉ መስኪሩ? እንታይ ኢሉ የሱስ? ወላኪነኩም ኣልኣን ተጥለቡን ኣን ተቅትሉኒ ወኣና ኢንሳን። ሰብ እየ ኢሉ። እዎ፣ ቃል ብቃላ። ኣብቲ ኣምላኸይ ኣምላኾም ይብል ነይሩ። ኣብዚ ኸዓ ሰብ፣ ቃል ብቃላ። የሱስ እንታይ ኢኻ? ኣምላኽ ዲኻ? ኣካል ናይ ኣምላኽ ኢኻ? እንታይ ኢኻ የሱስ? ንዓው ንሓተለ ባዕሉ ክምልሰልና። እንታይ ኢኻ የሱስ? ኣካል ናይ ኣምላኽ ዲኻ? ስላሴ ናይ ኣምላኽ ዲኻ? ወላኪነኩም ኣልኣን ተጥልቡነ ኣን ተቅትሉኒ ወኣነ ኢንሳን፣ ወኣነ ኢንሳን። ኣነ ሰብ ከማኹም፣ ኣነ ሰብ እየ፣ ኣነ ሰብ እየ፣ ኣነ ሰብ እየ። ኣበይ ተብጽሖ ኣሕዋተይ? ወላኪነኩም ኣልኣን ተጥልቡነ ኣን ተቅትሉኒ ወኣነ ኢንሳን ቀድ ከለመኩም ብልሓቅ ለዚ ሰሚዐሁ ሚን ኣላህ። ኣነ ሰብ ከማኹም እየ። ዳስ ኣርባዕተ ነጥቢ። ሓንቲ ቃል ኣምላኽ እየ ንዓይ ተገዝኡ ናምጽኣለይ ክቡር ሓወይ እንተደየለኻ ጠፊእኻ ዘለኻ። ሰብ እየ ይብል ኣሎ የሱስ። ኣምላኸይ ኣምላክኩም ይብለኩም ነይሩ ኣብ ወንጌል ዮሃንስ 20:17። ኣብዚ ኸዓ ኣብ ወንጌል ዮሃንስ፣ ኣብ ወንጌል ዮሃንስ ከዓ፣ ኣብ ወንጌል ዮሃንስ 8:40 ሰብ እየ ይብለካ ኣሎ። ወላኪነኩም ኣልኣን ተጥልቡነ ኣን ተቅትሉኒ ወኣነ ኢንሳን ቀድ ከለመኩም ብልሓቅ ለዚ ሰሚዐሁ ምን ኣላህ። በቲ ሓቂ ካብ ኣምላኽ ዝሰማዕኩዎ ይነግረኩም ኣለኹ ኢሉኩም። 17፣ 17፣ 17። ወኣይደን ኣልኣዕማ፣ እቲ ዕውር ከ እንታይ ኢሉ መስኪሩ? እቲ ዕውር ከ ዓይኑ ምስ ፈወሰሉ እንታይ ኢሉ መስኪሩ? እስከ ክንሓትት እቲ ዕውር እውን ናቱ ርእይቶ ክንሰምዕ። ፈቃለ ለሁ ኣልኣዕማ ሊማዛ ተቅሉና፣ ራእዮ እቲ ዕውር፣ እቲ ዕውር ወቲኣ ሰበይቲ እንታይ ኢሎም መስኪሮም? እዚኦም ከ ተኣምር ዝገበረሎም ነገራት እዩ እዚ። ነቲኣ ሰበይቲ ነጊርዋ፣ ብዛዕባ መጻኢ ነጊርዋ፣ እቲ ዕውር ከ ዓይኑ ፈዊስሉ። እንታይ ኢሉ መስኪሩ? ፈቃለ ለሁ፣ ስብሓንላህ፣ እንታይ ኢሉ? እወ፣ እንታይ ኢሉ? እወ። ፈቃለ ኣልኣዕማ ማዛ ተቁል ኣንተ ዓንሁ? እንታይ ትብል ብዛዕባ ኢየሱስ ኢሎሞ። ምን ሓይቱ ኢነሁ ፈተሕ ዓይነይክ፣ ዓይንኻ ስለ ዝኸፈተልካ እንታይ ክትብል ብዛዕባኡ ኢሎሞ። ነቢ እየ ዝብል ኢሉ። ኣምላኽ ዶ ኢሉ? ኖ፣ ኣየለን እዚ ሓሳብ እዚ። መዓስ ከም ዝመጸ እዚ ኸዓ ብካሊእ ካሳይ ክነብሎ ኢና። እቲ ዕውር። እቲኣ ሰበይቲ ኸ እንታይ ትብሊ ኢሎማ? እንታይ ትብሊ ብዛዕባ የሱስ? ፈቃለት ኣልመርኣቱ ኣረ ያ ሰይዲ ኢነከ ነቢ። ፈቃለት ለሁ ኣልመርኣ ያ ሰይዲ ኣረ ኢነከ ነቢ። ነቢ ምዃንካ ይረኣየኒ ኣሎ። ካብዚ ሓሊፍካ ሓንቲ የለን። الأخيرة، 18 والأخيرة። እንታይ ኢሉ የሱስ ከኣ ኣብ ማቴዎስ 14፣ "من قبلكم يقبلني ومن يقبلني يقبل الذي أرسلني." እቲ ዝተቐበለኩም ንዓ፣ እዚ ኣነ ሒዘዮ ዝመጻእኩ ትምህርቲ ንዑ ዝተቐበለ ንዓይ ክቕበሎ፣ ያኒ ክኣምን እዩ ይብሎም ኣሎ። "ومن يقبلني يقبل الذي أرسلني." ርዱእ እዩ። ብየሱስ እንተ ኣሚንካ ነቢእ ምዃኑ፣ ብኣምላኽ ኣሚንካ ኣለኻ፣ ሓደ ኣምላኽ። ለኣኑ ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ ስለ ዝበለካ፣ ርዱእ እዩ። ናብ ኣቦ ስለ ዝበለካ። ኤኒወይ፣ እዚ እቲ ዝነበረ፣ ብዙሕ እዩ ትክስታይ ከኣ መጠረሽታ ዘላ፣ "من يقبلني يقبل أنبياء باسمي، فآخر نبي يأخذ." እዚ ርዱእ እዩ። ክርድኣካ ኣለዎ። ግዜ ኣቢሉና ስለ ዘሎ፣ እንሻኣላህ፣ ካልእ ግዜ እውን ክንራኸብ ኢና፣ እንሻኣላህ፣ ብስ ፍልይ ዝበለ እዚ ፍልይ ዝበለ ኣርእስቲ ሒዘ ክመጽኣልኩም እየ፣ እንሻኣላህ። ብፍላይ ከኣ ሼር ተሓባበሩ ኩላትኩም፣ ንኣሕዋትኩም፣ ንኣዕሩኽትኩም፣ ስክሪንሾት ጥራይ ወሲድኩም በዚ ክተመሓላልፉሎም ትኽእሉ ኢኹም። بارك الله فيكم وجزيتم خيرا. هذا وبالله التوفيق وأحسن الله إليكم. نلتقي بكم المرة القادمة. والسلام عليكم ورحمة الله وبركاته.